Hej och välkomna till dagens lektion. Det här är Hager. Idag ska vi prata om ett sätt som du kan svara på och det kallas kort svar. ሰላማት፣ ከመይ ቀኒኹም? ምሳኹም ዘለኹ ሃገር እየ። ሎማዓንቲ ሓፂር ትምህርቲ ብዛዕባ kort svar ዝብል ወይ ድማ ሓፂር ዝኾነ መልሲ እንህበሉ ኣገባብ ኣመላልሳ ከምኡ እውን ኣተሓታትታ ኣብ ቋንቋ ሽወደን ክንርኢ ኢና ማለት እዩ። ስለዚ ፅቡቅ ምክትታል። Okej, nu ska vi titta på en viktig sak som vi behöver ha lite kunskap om. ኣብዚ ሎማዓንቲ ሕጂ ንሪኦ እዚ ሓፂር ትምህርቲ ዝበልና ብዛዕባ ኣብ ኣወንታውን ኣሉታውን ሕቶ ብእወ ወይ ድማ ኣይፋል ወይ ድማ ኖ ኖ ክምለስ ከሎ እዩ ማለት እዩ። Fråga: Röker du? ሕጂ ብዚ ሕቶ እንታይ ኣሎ? ተትክኽ ዲኻ? ሽጋራ ተትክኽ ዲኻ ይብለና ኣሎ። እወ ወይ ብኖኖ ዝምለስ ሕቶ ኩሉ ግዜ እቲ ቨርብ ኢና ቅድም ነምፅኦ። ቨርብ ወይ ድማ ግሲ ኣብ ቅድሚት ይመፅእ፣ ብድሕሪኡ ድማ እቲ ሱብጀክት ወይ ድማ በዓል ቤት ዝበሃል ብድሕሪኡ ይመፅእ ማለት እዩ። ወይ እቲ ሰብ ኣነ ክኸውን ይኽእል፣ ንሱ ክኸውን ይኽእል፣ ንሳ ክትከውን ይኽእል ማለት እዩ። ከም ንኣብነት ኣብቲ ቅድሚ ሕጂ እንታይ ኢልና ነርና? ኣብ ዝሓለፈ ፓርት ዝረኣናዮ ሕቶ ክሕተት ከሎ ቅድም ብፍrågeord ጌርካ ትሓትት ርኢና ነርና። ሕጂ ከዓኒ ካልእ ዓይነት ሓፂር መልሲ ኣብ ዝወሃበሉ እዋን ንገብሮ ማለት እዩ። እንጥቀመሉ ዓይነት ኣገባብ ማለት እዩ። Röker du? ተትክኽ ዲኻ? ኣብዚ እንታይ ጌርና ኣለና? ቨርብ ኣምፂና፣ ድሕሪኡ ድማ ሱብጀክት ኣምፂና ማለት እዩ። Kort svar፣ እዚ ድማ ብሓፂር መልሲ ይምለስ ማለት እዩ። Ja eller nej። እወ ወይ ኖ ኢልካ ድማ ትምልሶ ሕቶታት ማለት እዩ። ኣብ ሓፂር መልሲ እቲ ቀንዲ ግሲ ምድጋም ኣየድልየካን እዩ። እቲ röker ዝብል ዘሎ ምድጋሙ ኣየድልን እዩ። እንታይ ደኣ ብ ja ወይ ከዓ nej ኢልካ ክምለስ ይከኣል እዩ ማለት እዩ። ኣብ ሓፂር መልሲ ቀንዲ ግሲ ምድጋም ኣየድልየካን እዩ ኢልና ፀኒሕና። ኣብ ክንድኡ ከም ንኣብነት göra፣ gör፣ gjorde፣ är፣ har ዝብሉ ካልእ ካልእ ክትጥቀም ትኽእል ኢኻ ማለት እዩ። Nu ska vi ha ett exempel። ኣብዚ ሕጂ ገለ ኣብነት ክንርኢ ኢና። Fråga: Spelade du fotboll i går? Jag upprepar, spelade du fotboll i går? ትማሊ ኩዕሶ ተፃዊትካ ነይርካ ዶ ይብል ኣሎ። ሕሉፍ እዩ እዚ። Kort svar፣ ሕጂ እዚ ብሓፂር መልሲ ኢኻ ትምልሶ። Ja ወይ ከዓ nej ኢልካ ትምልሶ። ግን ja, det gjorde jag ኢልካ ክትምልሶ ኣዝዩ ልሙድ እዩ። እንድሕር ተፃዊትካ ኮንካ ja እንድሕር ኮይኑ እቲ መልሲ ja, det gjorde jag። ሕሉፍ ስለ ዝኾነ gjorde ትገብሮ ማለት እዩ። እቲ ግሲ ማለት እዩ። እቲ spelade ምባል ኣየድልየካን እዩ። እንተ ደኣ det gjorde jag ትብል ወይ ድማ nej እንድሕር ኮይኑ እቲ መልሲ det gjorde jag inte። Nej, det gjorde jag inte። እቲ መልሲ ከዓ እንድሕር ዘይኮነ ኮይኑ ከም ዘይገበርካዮ ትነግር ማለት እዩ። መስርዕ ቃላት ወይ ድማ ordföljd ከተስተውዕሎ ዘለካ ኣብዚ ja እንድሕር ኮይኑ ብድሕሪኡ det ተምፅኦ፣ ብድሕሪኡ gör ተምፅኦ፣ እንድሕር ኣብ ህሉው ኮይኑ ማለት እዩ። እንድሕር ሕሉፍ ኮይኑ ከዓ gjorde ትኸውን ማለት እዩ። ብድሕሪኡ ድማ ሱብጀክት እቲ በዓል ቤት እቲ መን እዩ ገባራይ ማለት እዩ። ንስኻ ኢኻ ትኸውን ዘለኻ ወይ እውን ካልእ ሰብ ክኸውን ይኽእል ወይ ድማ ካልእ ነገራት ክኸውን ይኽእል። Om det är nej, då ska man säga nej, det gjorde jag inte። ስለዚ nej ኢልካ ብድሕሪኡ det፣ ብድሕሪኡ gjorde፣ ሕሉፍ ዝኸውን ማለት እዩ። Gör ካብ ሕጂ ኣብ ህሉው እንድሕር ኮይኑ፣ ብድሕሪኡ ሱብጀክት እቲ በዓል ቤት jag ክኸውን ኣለኹ ማለት እዩ። ወይ ድማ han ወይ hon ወይ ሳሙኤል ወይ ዳንኤል፣ ብድሕሪኡ inte። Nej, det gjorde jag inte። Kommer du imorgon? ጽባሕ ዶ ክትመጽእ ኢኻ ወይ ክትመጽእ ኢኺ? ሕጂ እቲ ሕቶ ነስተውዕለሉ ብቨርብ ጀሚሩ ዘሎ። Bekräftelse ወይ ድማ ምርግጋፅ ጥራሕ ይደልዩ ዘሎ እዚ ሰብ ዝሓተካ ዘሎ ማለት። ስለዚ ዝኾነ ድማ ክትሓትት ከለኻ ብቨርብ ትጅምር እንድሕር መረጋገፂ ጥራሕ እንድሕር ደሊኻ ወይ bekräftelse ጥራሕ እንድሕር ደሊኻ እወ ወይ ኖ ክብለካ። Ja, det gör jag. እወ ክመፅእ እየ። ክመፅእ እዩ ዘስምዕ። ቃል ብቃል gör ማለት ምግባር ማለት እዩ። ክገብሮ እየ እዩ ዝብል ዘሎ፣ ግን ክመፅእ እየ ማለት እዩ። ከምኡ እዩ ዘስምዕ ማለት እዩ። Nej, det gör jag inte. ኖ ኖ፣ ኣይመፅእን እየ። ዘይትገብሮ እንትኾንካ ድማ እቲ inte ድብል ድሕሪ እቲ በዓል ቤት ወይ ድማ ሱብጀክት ተእትዎ ማለት እዩ። Sen har vi en annan fråga. Kommer de imorgon? ክመፁ ድዮም ፅባሕ? ሕጂ nu är det inte du som gäller, utan det är de som frågan handlar om. Så det betyder att det är ett annat subjekt som gäller här. ኣብዚ ሕጂ de እዩ ዝብል ዘሎ፣ ከተስተውዕሉ ኣለካ። እሱ ብዛዕባ ካልእ ሰብ እዩ ዝሓተካ ዘሎ ማለት እዩ፣ ብዛዕባ ንሳቶም ማለት እዩ። De ከዓ ንሳቶም ማለት እዩ። Kommer de imorgon? ክመፁ ድዮም ፅባሕ ንሳቶም ማለት እዩ። Ja, det gör de. ድሕሪ ዝመፁ ኮይኖም ከዓ ልክዕ ከምቲ ኣሰራርዓ ተጠቂምካሉ ዝፀናሕካ ኣብቲ jag፣ ኣብዚ ከዓኒ እታ de ጥራይ ተቐይራ ማለት እዩ። ንሳቶም እወ ክገብርዎ እዮም። ክትርጉሞ ተትፍትን ነርካ ቃል ብቃሉ ብትግርኛ እወ ክገብርዎ እዮም ኢኻ ትብል ዘለኻ፣ ግን ክመፁ እዮም ማለት እዩ። ኣብ ስዊድን ርዱእ እዩ ማለት እዩ። ምስ ዝሓተተካ እቲ ቨርብ ምድጋም ኣየድልየካን፣ እቲ ግሲ። Nej, det gör de inte. ኖ፣ ኣይመፁን እዮም ማለት እዩ ዘስምዕ ማለት እዩ። Lagade du mat igår? ምግቢ ሰሪሕካ ወይ ሰሪሕኪ ዶ ትማሊ? Ja, det gjorde jag. እወ ሰሪሐ። እወ ከም ዝገበርክዎ ማለት እዩ። Nej, det gjorde jag inte. ኖ ኖ፣ ኣይገበርክዎን ወይ ድማ ኣይሰራሕኩዎን ማለት እዩ። Arbetade Abraham här? Arbetade Abraham här? ኣብርሃም ኣብዚ እዚ ዝሰርሕ ነይሩ፣ ምክንያቱም arbetade እዩ። Ja, det gjorde han. እወ ኣብዚ እዩ ዝሰርሕ ነይሩ። ወይ ድማ nej, det gjorde han inte. Nej ወይ ኖ ኖ፣ ኣብዚ ኣይኮነን ዝሰርሕ ነይሩ። እቲ gjorde እቲ gör ንሱ እቲ ፍልልያቱ ክንሪኦ ኣለና። ካልእ እዩ ዘስምዕ ኣብ ትግርኛ እንተትትርጉሞ ቃል ብቃሉ፣ ግን ከምኡ ማለት እዩ። ኣብቲ ቋንቋ ሽወደን እንድሕር ተርጉምካዮ ግን ነቲ ኣቐዲሙ ዝመፀ ቨርብ ወይ ግሲ ንዕኡ እዩ ዘመልክት። ሕጂ gör ወይ gjorde ወይ እሱ ጥራሕ ኣይኮነን ዘሎ ክንጥቀመሉ ንኽእል ኣብ ሓፂር መልሲ ክንህብ እንከለና፣ እንታይ ደኣ እቲ ሕቶ እንድሕር ብ är ዝቖመ ኮይኑ፣ är ማለት ምዃን ማለት እዩ። እንድሕር ኮይኑ እቲ መልሲ ከዓ ብኡ ይቕየር ማለት እዩ። ንኣብነት är du gift? ተመርዒኻ ወይ ተመርዒኺ ዲኺ? እንድሕር ja ኮይኑ እቲ መልሲ ja, det är jag። ኣብቲ det gör jag ነይሩ፣ ኣብዚ ግን det är jag ኮይኑ ማለት እዩ። ምክንያቱም እቲ ሕቶ ምዃን ስለ ዝነበረ ማለት እዩ። ምርዓው ዲኻ ስለ ዝኾነ፣ ምርዓው ዲኻ ምዃን ስለ ዝኾነ ማለት እዩ። እንድሕር ዘይኮነ ከዓኒ nej, det är jag inte. Nej, det är jag inte. ኣይኮንኩን ትብል ኣለኻ ማለት እዩ። Är du glad? ሕጉስ ዲኻ ወይ ሕጉስቲ ኣለኻ ወይ ሕጉስቲ ዶ ኣለኺ? እንድሕር ja ኮይኑ እቲ መልሲ ja, det är jag። ሕጂ ኣብ ክንዲ gör ዝነበረ ኣንቶ ሕጂ är ኮይኑ ማለት እዩ። እንድሕር nej ኮይኑ ድማ nej, det är jag inte። ብድሕሪኡ är han trevlig? ጥዑም ወይ ድማ ምቕሉል ድዩ ይብል ኣሎ። ጥዑም ድዩ ከም ሰብ፣ ባህርያት ናይ ሰብ ማለት እዩ። Är han trevlig? Ja, det är han. እወ እዩ። ድሕሪ ዘይኮነ ድማ nej, det är han inte. ኣይኮነን ማለት እዩ። Är Samuel duktig? ሳሙኤል ንፉዕ ድዩ? Ja, det är han. እወ እዩ። Nej, det är han inte. ኣይ ንፉዕ ኣይኮነን ማለት እዩ። Har ምህላው። Har du en bil? ማኪና ኣለካ ዶኒ? ሓንቲ ማኪና ኣላትካ ዶ? Ja, det har jag. እንድሕር ኣለትካ ኮይና ኣብ ክንዲ እቲ gör ዝፀንሐ ወይ ድማ är ክንብሎ ዝፀንሐና፣ ኣብዚ ግን ምህላው ስለ ዝኾነ ትሕቶ፣ ja, det har jag. እወ ኣላትኒ ማለት እዩ። እንድሕር nej ደይኮነ ኮይኑ ከዓ nej, det har jag inte. የብለይን ማለት እዩ። ሕጂ እቲ ኣሰራርዓ ክንሪኦ ኣለና ግድን ማለት እዩ። Har du ett hus? ገዛ ኣለካ ዶኒ? ሓንቲ ገዛ ኣላትካ ዶ ማለት እዩ። ገዛ ኣለካ ዶ? Ja, det har jag. እወ ኣለኒ። Nej, det har jag inte. የብለይን ማለት እዩ። Sen har vi ett ord som kan vara viktigt att förstå. ሓንቲ ቃል ኣላትና ሕጂ፣ ኣገዳሲት እያ ክትኸውን ክንፈልጣ ነዚኣ ቃል እዚኣ። Ju፣ ju ዝብል ቃል ኣብ ሽወደን ወይ ኣብ ቋንቋ ሽወደን ሓደ ኣሉታዊ ሕቶ ብእወ ክምለስ እንከሎ እትህቦ እዩ፣ ዝጥቀመሉ እዩ። ሓደ ፍሉይ ቃል እዩ እዚ ኣብ ቋንቋ ስቨንስካ፣ ኣብ ቋንቋ ሽወደን ዘሎ ማለት እዩ። እዚ ኣብ ትግርኛ ዳርጋ የለን፣ ብዙሕ የለን፣ ኣይፍለጥን እዩ ኣብ ትግርኛ። Köpte han huset? እታ ገዛ ኣይገዝኣን ድዩ? ሕጂ እዚ ኣሉታዊ ወይ ድማ ሓደ ዘይኮነ ነገራት እዩ ዝነግረና ዘሎ። Köpte han inte huset? ነታ ገዛ ኣይገዝኣን ድዩ እዩ ዝብል ዘሎ። ሓደ ዘይኮነ ነገር ድዩ እዩ ዝብለና ዘሎ። ሓደ ኣይኮነን ድዩ ኢሉ ዘቕርበልና ዘሎ ትሕቶ። ኣብ ከምኡ ሕጂ ንዑ ክትነጽግ እንከለኻ፣ ንዑ ኣንጻር፣ ንዑ ተጋጊኻ ኣለኻ ክትብሎ እንከለኻ ነቲ ሰብ፣ ገዚእዋ እንድሕር ኮይኑ እታ ገዛ ማለት እዩ። Jo, det gjorde han. እወ ገዚእዋ ትብል ኣለኻ ማለት እዩ። ሕጂ እዚ ኣብቲ ብዙሕ ሰብ የደናግሮ እዩ፣ እቲ ትግርኛ ተዛራባይ ብፍላይ፣ ምኽንያቱም ኣይገዝኣን ድዩ ኢሉ መጺእካ ጸኒሑስ እወ ክትብሎ እንከለኻ ሲ ኣብ ትግርኛ ምናልባት ምስኡ ከም ትሰማማዕ ዘለኻ ገይሩ እዩ ዘቕርቦ። ኣብ ስቨንስካ ግን jo, det gjorde han ክትብል እንከለኻ፣ በቲ ju ስኒ ነቲ ናቱ ኣፍሪስካዮ ኣለኻ፣ ናትካ ከዓ ሽዑ ነጊርካ ኣለኻ ማለት እዩ። ኣይገዝኣን ድዩ ዝበለካ ኣብ ትግርኛ እንድሕር ዘይገዝኣ ኮይኑ ምናልባት እወ ኢኻ ትብሎ፣ ምስኡ ትሰማማዕ ኣለኻ ማለት እዩ። ኣብ ስቨንስካ ግን jo, det gjorde han ትብሎ እንድሕር ገዚእዋ ኮይኑ ማለት እዩ። ሕጂ ደጊምና ነስተውዕለላ፣ ኣደናጋራይ ስለ ዝኾነ። Köpte han inte huset? ነታ ገዛ ኣይገዝኣን ድዩ? ሕጂ እታ ገዛ ከዓ ገዚእዋ እየ ክብል ደልየ ዘለኹ ኣነ። ነቲ ሰብሲ ተጋጊኻ ኣለኻ ብሎ ኣለኹ ማለት እዩ፣ ነቲ ሓሳብ ኣቕሪብለይ ዘሎ። Jo, det gjorde han. እወ ገዚእዋ እዩ ይብል ኣለኹ ማለት እዩ። ስለዚ ንዑስ ብኣንጻሩ ተጋጊኻ ብሎ ኣለኹ ማለት እዩ። ስለዚ ኣብዚኣ ብጣዕሚ ምስትውዓል ከድልያ እዩ። ምክንያቱ ብዙሕ ትግርኛ ተዛራባይ ን ju ከማኒ ኣብ ሓንሳንሳ ኣብ ዘይኮነ ቦታ ክትቐመጥ ትሰምዓኻ ማለት እዩ። እዚ ከዓ እንታይ ደምፀው እዩ? ምስቲ ምቅያራት ቋንቋ ሲ ኩሉ ቃል ብቃል ኣይመፅን እዩ፣ ኩሉ ብዙሕ ነገራት ዘጠቓለለ ስለ ዝኾነ ማለት እዩ። Nej, det gjorde han inte. እንድሕር ዘይኮነ ኮይኑ ግን፣ እንድሕር ዘይገዝኣ ኮይኑ፣ ከምቲ ንሱ ዝብሎ ዘሎ እንድሕር ኮይኑ፣ nej, det gjorde han inte. ኖ፣ ኣይገዝኣን። ኢልካ ትቕጽል ማለት እዩ። ኦኬ፣ ናይ ሎማዓንቲ ዝነበረ ትምህርትና ብጣዕሚ ኣዝዩ ሓፂር እዩ ነይሩ፣ ግን ሕፅር ዝበለ፣ ሕፅር ኢሉ እንከሎ ኣገዳሲ ኮይኑ ዝተረኣየኒ ነጥቢ ስለ ዝኾነ ኣምፀዮ። ተስፋ ገብር ወላ ብዙሕ ኣይኹን ንእሽተይ ተማሂርና ክንከውን። ስለዚ ኣብ ካልእ ኣብ ዝመፅእ ክሳብ ንራኸብ ንኹላትኩም ሰሰናዩ።